ንበዓል ቤት ዝጠቅም ሕሩይ ኣቕሓ። ኣምላኽ ይመስገን። ስለዚ ኣብዛ ኢና ኣተኪርና ክንርኢ። እግዚኣብሔር ዝደልዮ ኣገልጋሊስ ከመይ ዝበለ እዩ ኢልና ንሓስብ? ከመይ ዝበለ ኣገልጋሊ እግዚኣብሔር ዝደልዮ? ሕጂ ብዙሕ ነገራት ክህሉ ይኽእል እንድዩ። ሓንቲ ካብተን ክራይቴርያ ግን ንርእሱ መይቱ ንኣምላኽ ዝነብር ሰብ። እግዚኣብሔር ናይ ብሓቂ ለውጢ ከምፅእ ዝደሊ ሰብ፣ እግዚኣብሔር ዝደልዮ ኣገልጋሊ፣ ካልእ ብዙሕ ክራይቴርያ ክነምፅእ ንኽእል ኢና። ሓንቲ ካብአን ግና እንታይ እየ ዝብል ዘለኹ? ንርእሱ መይቱ ንኣምላኽ ዝነብር ሰብ። ንርእስኻ ምሟት ማለት ግና እንታይ ማለት እዩ? ንርእስኻ ምሟት ማለት እንታይ ማለት እዩ? ንሕና ፈቓድ ኣለና፣ ምሽ ሓቀይ? ፈቓድ ኣለና ድዩ? ፈቓድ ዘይብሉ ሰብ ኣለ ድዩ? ብዙሕ ነገር ንገብሮ ካብ ምንታይ ዝተላዕለ? ካብ ፈቓድና ዝተላዕለ። ፈቓድ ኣለና፣ ክንገብር ንደሊ ኢና። ናብቲ ንበፅሕ፣ ናብቲ ንኸይድ፣ ገለ ንገዝእ፣ ገለ ንገብር። ካብ ምንታይ እዩ? ፍቓድ ኣለና። ሕጂ ንገዛ ርእስኻ ምሟት ማለት ከ እንታይ ማለት እዩ? እቲ ንፍቓድካስ እግዚኣብሔር ክገዝኦ፣ ናትካ ፍቓድስ እግዚኣብሔር ከብሎ፣ ክገዝኦ እሞኒ ናትካ ፍቓድ ዘይኮነስ ናቱ ፍቓድ ኣብ ህይወትካ ክፍፀም ከሎ ማለት እዩ። ስለዚ እቲ ፍቓድካ ንኣምላኽ ድሕሪ ኣግዚእካዮ፣ ፍቓደይ ዘይኮነስ እንታይ ዳ ከምቲ ጎይታ ዝጸለዮ እንታይ ኢሉ? በቃ ድሌታት ኣለካ ናትካ። ሰባት ኢና፣ ብዙሕ ድሌታት ኣለና። እቲ ድሌታትና ግን ኣብ መን ከብል ከሎ? ናይ እግዚኣብሔር ድሌት ክቐድም ከሎ፣ ናይ እግዚኣብሔር ድሌት ክኣቱ ከሎ ማለት ንሱ በቃ ክቆፃፀርና ከሎ፣ ንሱ መኸዲና መውፅኢና ንሱ ክኸውን ከሎ፣ ንሱ ገዛእ ሓሳብ ክኸውን ከሎ፣ እሱ እቲ ንርእስኻ ምሟት ዝበሃል ማለት እዩ ዘስምዕ። ስለዚ ንገዛ ርእሱ ዝሞተ ሰብ እግዚኣብሔር ኣብ ህይወቱ ብኡ ንክሰርሕ ቀሊል እዩ። ምክንያቱ እግዚኣብሔር ሓሳባቱ ብኡ ንክገብር ቀሊል ስለ ዝኾነ፣ ንኡ ኣግዚእዎ ስለ ዘሎ። ክብሪ ንእግዚኣብሔር ይኹን። እግዚኣብሔር ንገዛ ርእሶም ብዝሞቱ ሰባት ዝበለፀ ይግለጽ። ኣብ 1998፣ ኣብ ቅድሚ ክንደይ ዓመት ማለት እዩ? ቅድሚ 27 ዓመት ማለት እዩ። ጉንበት ከባቢ ዝኸውን ዘሎ ሽዑ ልክዕ እቲ ናይ ኢትዮ ኤርትራ ውግእ ዝጅመረሉ ዝነበረ ግዜ፣ ሽዑ ኣነ ብጎይታ ካብ ገዛ ተሰጒገ ኣብ ሓደ ገዛ ናይ ሓደ ሓውና ሓልዎ ዝተባሃለ ኣብኦ ንዝተወሰነ ግዜ የብል ነይረ። ኣብኦ እንዳጸለኹ ከለኹ ሓንቲ ግዜ ናይ ሓውና ዮናስ መዝሙር እንታይ እያ ትብል? "ኦ ተስፋ እስራኤል ስለ ህዝብኻ" እንታይ ትብል ትብል ትዝክራ? ኣነ መዘማርያ ይኾንኩ። "ኦ ተስፋ እስራኤል ስለ ህዝብኻ እንታይ ትብል" ትብል ኣላ ሓንቲ መዝሙር። ኣምላኽ ይመስገን። ድሓር ትሕት ኢለኻ፣ እዚ ግዜ እዚ እንታይ ትብል? "እዚ ህዝቢ እዚ ቤት እግዚኣብሔር እትስራሓሉ ግዜ ኣይበፅሐን" ይብል ኣሎ። ግናኸ እዛ ቤት እዚ ዓንያ ከላስ ንስኻትኩም ኣብ ስሉም ኣባይቶም ክትነብሩ ዶ ግዜኹም ኢሉ። ድሓር ሓንቲ ኣብኣ እንታይ ኣላታ? "ሓደ ከም ጳውሎስ እንዶ ኣተስእልና" ትብል ኣላታ ኣብቲኣ ስታይ። ሕጂ በዚኣ መዝሙር እዚኣ እየ ዝፅሊ ነይረ። እንዳፀለኹ ከለኹ ግን በቃ ብውሽጠይ ናይ ብሓቂ ኮምፓሽን ሓዲርዎ። በቃ ጎይታ ኣብዚ ምድሪ እዚ፣ ኣብዚ ምድሪ ኤርትራ ስለምንታይ ከም ጳውሎስ ዝበሉ ሰባት ዘይተተሰልና? ከም ጳውሎስ ዝበሉ ሰባት የድልየና ኣሎ። ጳውሎስ ኣብዚ ምድሪ እዚ የድልየና ኣሎ። ከም ጳውሎስ ዝበሉ የድልየና ኣሎ ኢለ ብጣዕሚ እንዳ ኣምሪረ፣ ዋላ እውን እንዳነባዕኹም ክኸውን ይኽእል እየ፣ ግን ይፅሊ ነይረ። ብጣዕሚ እንዳፀለኹ ከለኹ ጎይታ ናብ ግብረ ሃዋርያት ምዕራፍ 9 15 ክሳብ 16 ይመርሓኒ። ክነንብባ ኢና። ከምዚ ንፈልጦ ኣብ ግብረ ሃዋርያት ምዕራፍ 9 ካብ 15 ክሳብ 16 ዘላ፣ ጳውሎስ ናብ ደማስቆ ክኸይድ ከሎ እግዚኣብሔር ኣብ መንገዲ የሱስ ክርስቶስ ምስ ተራኸቦ፣ በቲ ዘጋጠሞ ብርሃን ዓይኑ ዓዊሩ ምስ ኣተወ፣ ናብ ደማስቆ ምስ ኣተወ፣ ንሃናንያ ዝበሃል "ኪድ ጸልየሉ" ይብሎ፣ ምሽ ሓቀይ? "ኪድ ጸልየሉ፣ ዓይኑ ኸዓ ምእንቲ ክበርህ" ይብሎ። ድሓር እንታይ ዝብሎ? "እዚ ሰብ እዚ ኣብ የሩሳሌም ንቅዱሳትካ እንታይ ከም ዝገበሮም ይፈልጥ እየ። ብዙሕ ነገራት ገይርዎም። ሕጂ ኸዓ ካብቶም ኣብኡ ዝነበሩ ሽዑ እቲኦም፣ እንታይ እዮም ዝበሃሉ? ፈሪሳውያን ገለን እስታይ ስልጣን ተቐቢሉ ናብዚ መፂኡ ኣሎ" ኢሉ ብዛዕባ ናቱ ኔጌቲቭ ነገር ይዛረብ ነይሩ። እግዚኣብሔር ግና ሰብ ዝሪኦ ይርኢ። ኣሜን። እግዚኣብሔር ግና ብኦ ካልእ ይርኢ ነይሩ። ስለዚ ኣብ እቲኣ 15 16 ግብረ ሃዋርያት ክንርኢ ኢና። ጎይታ ግና "እዚ ሰብኣይ እዚ ኣብ ቅድሚ ኣህዛብን ኣብ ቅድሚ ነገስታትን ኣብ ቅድሚ ደቂ እስራኤልን ስመይ ክጸውር ንኣይ ሕሩይ ኣቕሓ እዩ እሞ፣ ምእንቲ ስመይ ክንደይ ብዙሕ ሓሳረ መከራ ክጸግብ ከም ዝግብኦ ከርእዮ እየ። ስለዚ ኪድ ደኣ" ኢሉ። ስለዚ እንታይ ኢልዎ? ኣብ ቅድሚ ኣህዛብ፣ ኣብ ቅድሚ ነገስታት፣ ኣብ ቅድሚ እስራኤላውያን እንታይ ክገብር እዩ? ስመይ ክፀውር እዩ። ስመይ ዝፀውር ንኣይ እንታይ እዩ? ሕሩይ ኣቕሓ። ስለዚ እግዚኣብሔር ሲ ኣቕሓ፣ ከም ኣቕሓ፣ ሕሩይ ኣቕሓ ይደሊ ማለት እዩ። ስሙ ክፀውር ዝኽእል ኣብ ማእኸል ኣህዛብ፣ ኣብ እስራኤላውያን፣ ኣብ ነገስታት፣ በቃ ስም እግዚኣብሔር። ሕጂ ገለ ነገር ምሽ ፀርካ ትኸይድ፣ ኣብቲ ፀርካዮስ በቃ ገለ ነገር ኣሎ ማለት እዩ፣ ምሽ ሓቀይ? ንሱ ከዓ ጳውሎስ ከዓ እንታይ ዝፀውር ማለት እዩ? ስም እግዚኣብሔር ፀሪሱ ናብቶም ኣህዛብ ይኸይድ፣ ኣምላኽ ይመስገን። ስም እግዚኣብሔር ፀይሩስ ናበይ ይኸይድ? ናብ ነገስታት ይኣቱ፣ ኣምላኽ ይመስገን። ስም እግዚኣብሔር ፀይሩስ ናብ መን ይኸይድ? ናብቶም ኣይሁዳውያን ይኸይድ። ስለዚ እዚ ስመይ ክፀውር እዩ፣ ኣምላኽ ይመስገን። ስመይ ፀይሩ ናብ ከምዚ ከብል ኢሉ፣ ኣምላኽ ይመስገን። ስለዚ ሕሩይ ኣቕሓ ኢና። ኣምላኽ እዩ ዝዛረብ ዘሎ። የሱስ ይዛረብ። እንታይ ንኣይ እንታይ እዩ? ሕሩይ ኣቕሓ እዩ። ሽዑ ሽዑ በቃ ዝተገለጸለይ ዝተረዳእኒ እንተነይሩ፣ ስለዚ ኣነ ኣገልገልቱ ይሰኣንኩን ዝብል እዩ። ኣገልገልቲ ይሰኣንኩን፣ ብጣዕሚ ኣሽሓት ሚእታት ኣገልገልቲ ኣለውኒ። ገሊኦም ኣብቲ ሽዑ ግዜ ዘበልክዎ፣ ገሊኦም እቲ ኣገልገልቲ ትብል ቅጽል ስም ዝሓዙ እዮም። ጃስት ኣገልገልቲ ዝበሃል ስም ኣላቶም፣ ግን ከዓ እቲኣ ስም ጥራይ ዝሓዙ እዮም። መዓት ኣነ ከምኡ ኮንኩን ስኢነ። ኣገልገልቲ ኮንኩን ስኢነ። ብዙሓት ኣገልገልቲ ኣለውኒ። ኣነ ደልየ ዘለኹ ኣቕሓ ዝኾነኒ ሰብ እየ ደልየ ዘለኹ። ኣቕሓ ዝኾነ ስመይ ዝፀውር ሰብ እየ ደልየ ዘለኹ። ስለዚ ኣምላኽ ይመስገን። እግዚኣብሔር ኩሉ ግዜ ምስ ደለየ። እግዚኣብሔር እንታይ ይደሊ? ሰብ ይደሊ። ሰብ ይደሊ። እንታይ ይደሊ? እንታይ ይደሊ? ዳዊት ንፈልጦ ኢና፣ ሓቀይ? ዳዊት እሲ ሪፈረንስ ናይቶም ነገስታት ዝነበሩ እዩ። መወከሲ ናይቶም ነገስታት ዝነበሩ እዩ። ዳዊት ግና እግዚኣብሔር ደልዩ ረኺቡ፣ ሓቀይ? ኣብ መዝሙር 89:10 እንታይ ዝብል? ንዳዊት ባርያይ እንታይ ገይረዮ? ንዳዊት ባርያይ እንታይ ገይረዮ? እንታይ ሰምዕን እየ ዘለኹ? ረኺበዮ፣ ብቅዱስ ዘይቲ እንታይ ገይረዮ? ቀቢዐዮ። በቃ እግዚኣብሔር ሲ ደልይዎ፣ ኣምላኽ ይመስገን። ደልዩ እግዚኣብሔር ይርከበካ፣ ኣምላኽ ይመስገን። ደልይዎስ ድሓሪ ምስ ረኸቦ ግና እንታይ ገይርዎ? ብቅዱስ ዘይቲ ቀቢእዎ፣ ኣምላኽ ይመስገን። ሃሌሉያ። ድሓሪ ኣብ ግብረ ሃዋርያት 13 ክዛረብ ከሎ እንታይ ኢሉ? ዳዊት ወዲ እሰይ ኢሉ። ኩሉ እንታይ ዝገብር? እንታይ ዝገብር? ኩሉ ፍቓደይ ዝገብር፣ ኣምላኽ ይመስገን። ኣቕሓ ምዃን እንታይ ኢልና ነርና? ናይ እግዚኣብሔር ፍቓድ ኩሉ ሙሉ ክገዝአካ ከሎ፣ እግዚኣብሔር ሓሳባቱን ምኽሩን ናትካ ሓሳብ ገዚኡስ ናቱ ሓሳብ ክፍጸም ከሎ ባኻ ማለት እዩ። ንሕና ሰባት ኢና፣ ፍቓድ ኣለና። ፍቓድካ ሓያል እዩ። ፍቓድካ ምሃብ ማለት ቀሊል ነገር ኣይኮነን። ኣብቲ ፍቓድካ ግና ናይ እግዚኣብሔር ፍቓድ ክገዝአካ ከሎ፣ ናይ እግዚኣብሔር ፍቓድ ኩሉ እንትናኻ ክገዝኦ ከሎ፣ ሓሳብ እግዚኣብሔር ክተፈጽም ከለኻ ኣቕሓ ኮይንካ ኣለኻ ማለት እዩ። ስለዚ እንታይ ኢሉ? ዳዊት ወዲ እሰይ ፍቓደይ ዝገብር ሰብኣይ እንታይ ረኸብኩ? እንታይ ረኸብኩ? ዝኸም ልበይ ረኸብኩ፣ ኣምላኽ ይመስገን። ከም ልቢ እግዚኣብሔር ዝኾነ፣ ከም ልቡ በቃ ደልዩሲ፣ ከም ልቡ ዝኾነስ ፍቓዱ ዘፈጽም ዳዊት ረኺቡ፣ ኣምላኽ ይመስገን። ድሓር ምስ ረኸቦስ ዘይት፣ ንዓ፣ ንዓ፣ ንስኻ ተድልየኒ ኢኻ። ንስኻ ተድልየኻ፣ ኣምላኽ ይመስገን። ንዓ ክቐብአካ እየ፣ ተቐቢኡ፣ ኣምላኽ ይመስገን። ብዙሓት መጺኦም ነይሮም እዮም። ደቂ ዳዊት ብዙሓት እዮም ነይሮም። ኩሎም ኣይተቐበሉ። እቲ ዝተደለየ ተቐቢኡ፣ ኣምላኽ ይመስገን። ኖ፣ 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 እዚ ኣይኮነን። ዋላ ሳሙኤል እውን እኮ ተጋጊ፣ ዋላ ንሱ፣ እቲ ነቢ ዝበሃል እውን ተጋጊ፣ ስሒትዎ እዩ። ስሒትካዮ ኣለኻ፣ እዚ ንሱ ኣይኮነን እዩ፣ ኣምላኽ ይመስገን። እቲ ዝረኸብኮ ሰብ ንሱ ኣይኮነን እዩ፣ ኣምላኽ ይመስገን። እቲ ዝረኸብኮ ካሊእ እዩ። ጎይታ ይባረኽ። እግዚኣብሔር ኩሉ ግዜ ሰብ ይደሊ። ኣብዚ ማእኸልና ሰብ ይደሊ፣ ኣሕዋት። ነዚ ዝገላብጥ ሰብ ይደሊ። እግዚኣብሔር ሰብ ነዛ ምድሪ ክበጽሓ ድሕሪ ኮይኑ ሰብ ይደሊ፣ ብሰብ ይሰርሕ። ብኣኻ ብኣኒ ይደሊ፣ ኣምላኽ ይመስገን። ስለዚ ጎይታ ስም ይባረኽ። ኣብ ኢሳያስ ከ እንታይ ዝብል? ንመን ክልእኽ፣ መንከ ክኸደለይ ዝብል ድምፂ ሰማዕኹ። ደሓር እንታይ ኢሉ ንሱ? እኔኹ ንዓይ ለኣኸኒ፣ ኣምላኽ ይመስገን። ስለዚ እኔኹ ለኣኸኒ በልኩ ኢሉ፣ ኣምላኽ ይመስገን። ስለዚ ኣሕዋተይ፣ ኣብቲ እዚኦም ሚስዮናውያን ከም ዝረኣናዮም ንኣሽቱ እዮም፣ መንእሰያት እዮም፣ 29 30 እዮም። ግና ልቦም ብእግዚኣብሔር ነዲዱ፣ ብናይ እግዚኣብሔር ፍቕሪ ነዲዱ፣ ንህይወቶም ከም ቁም ነገር ገይሮም ኣይረኣይዎም። ናብቲ ዘይፈልጡ ቋንቋ፣ ባህሊ፣ ኤቭሪቲንግ፣ እንታይ ይበልዑ ነይሮም፣ ከመይ ገይሮም ይዘራረቡ ነይሮም፣ ኣነ ብጣዕሚ እዩ ዘገርመኒ። ናብ ወላ ሓደ፣ ንሕና ደኣ ቴክኖሎጂ ኣለና፣ ዝተፈላለየ መንገድስ ምኽንያት ከማን ብዙሕ የብልናን። ኣብ ወላ ሓደ ዘይፈልጥዎ ነገር፣ ናብ ዘይፈልጥዎ ህዝቢ፣ ናብ ዘይፈልጥዎ ቋንቋ፣ I don't know ከመይ ገይሮም ኮሙኒኬት ይገብሩ ነይሮም። እንጀራ ድዮም ዝበልዑ ነይሮም? እንታይ እዮም ዝገብሩ ነይሮም? በቃ ስለምንታይ? ስለ ወንጌል። በቃ እዚኣቶም በቃ ንእግዚኣብሔር ኩሉ ግዜ ኣቫይላብል ዝኾኑ ሰባት እዮም ነይሮም ማለት እዩ። ስለዚ ናብ ጳውሎስ ክንምለስ፣ ጳውሎስ ኣቕሓ ነይሩ ኢልና፣ ምሽ ሓቀይ? ኣቕሓ ስለ ዝነበረ ጳውሎስ፣ ቤተ ክርስቲያን ኣብ ምንታይ እያ ተሰሪታ ዘላ? ኣብቲ ናይ ጳውሎስ ምግላፅ እያ ተሰሪታ ዘላ። ኣብ ሓድሽ ኪዳን 27 መፅሓፍቲ ኣለዋ፣ ምሽ ሓቀይ? ካብተን 27 ዕብራውያን ከይሓወስካ እተን 13 መን እዩ ፅሒፍወን? ጳውሎስ እዩ ፅሒፍወን። ዕብራውያን እውን ንሱ ፅሒፋ ክኸውን ይበሃል፣ ግን ኣይተበለን ማለት እዩ። ብዛዕባ ቤተ ክርስቲያን፣ ብዛዕባ ቤተ ክርስቲያን ከመይ ክትከውን ኣለዋ፣ ብዛዕባ ኣገልግሎታት፣ ብዛዕባ ህያባት፣ ብዛዕባ ሓዳር፣ ብዛዕባ ኩሉ መን እዩ ፅሒፉ ዘሎ? ጳውሎስ እዩ ፅሒፉ ዘሎ። ኣበይ ስጋብ ኣበይ በፂሑ? ስጋብ ሳልሳይ ሰማይ ሰብ ክሰምዕዎ ዘይክእሉ ሰሚዑ ማለት እዩ። ጳውሎስ ኣብ ሓድሽ ኪዳን ካብ ዘለዉ ብጣዕሚ ካብቶም ኣዝዮም ብዙሕ ዘብለካ እዩ። ኣነ ብዛዕባ ጳውሎስ ከፅንዕ ከለኹ ብጣዕሚ ስለ ዝመሰጠኒ፣ ጋና ቅድሚ መርዓና እቲ በኽሪ ወድና ኣነ በቃ ጳውሎስ ክበሃል ኣለዎ ኢለ ሓሲበ። በኽሪ ወደይ ወዲ ድሕሪ ወሊድና ጳውሎስ ክበሃል ኣለዎ ኢለ። ወዲ ከዓ ወሊድና፣ ኣምላኽ መስገን። ድሕሪ ክንደይ ዓመታት ተመርዒና ብድሕሪ ወዶና ጳውሎስ ኮይና፣ ኣምላኽ መስገን። ጎይታ ስም ይባረክ። እግዚኣብሔር ሰናይ፣ ኣሜን። በቃ እግዚኣብሔር ሰብ ይደሊ ከም ጳውሎስ ዝበሉ። ጳውሎስ ኣብ ገላትያ ምዕራፍ 2:20 እንተሪእና ኣቕሓ ከም ዝነበረ ማለት እዩ። ጳውሎስ ኣቕሓ ከም ዝነበረ፣ ፍቓድ እግዚኣብሔር፣ በቃ ንፍቓድ እግዚኣብሔር ዝተገዝአ ከም ዝነበረ። ጳውሎስ ትፈልጡ ኢኹም፣ ብብዙሕ ነገራት ይሓሊፍ፣ ሓቀይ? ሓንሳብ ቀቲሎም፣ በቃ መይቱ ኢሎም ገዲፎሞ፣ ተሲኡ ከዓ ወንጌል ሰበኸሎም ይብለካ። ኣብቲ ናይ ቀዳማይ ቆሮንቶስ ምዕራፍ 15 ክንርኢ ከለና ብዕሽነት ክዛረቦ ዝበሎ፣ በቃ ብሞት ዶ ብምስኣን ዶ ብኩሉ ነገር ሓሊፉ እዩ። እዚ ኩሉ በቃ ዋላ እንታይ ኢሉ ንኩሉስ ከም እንታይ ገፀርኮ ይብላ ኣብቲ ናይ ቀደም ዝነበሩ ንኩሉ እንታይ ከገበርኮ፣ ስለ ክርስቶስ ኢለስ ንኩሉ እንታይ ገበርኮ፣ ከም ወፃዓ ቆፀርኮ፣ ኣምላኽ መስገን። በቃ የድልየኒ እዩ ኣምላኽ መስገን። ክርስቶስ ተረቢዱ ንሱ ቀዳማይ ኣምላኽ መስገን። ኩሉ ሰብ ብድሕሪኡ ይኹን ኣምላኽ መስገን። በቃ ኩሉስ ከም ወፃዓ ቆፀርኮ። በቃ ንኣይ ዘድልየኒ መን እዩ? ክርስቶስ እዩ። ኣብ ፊልጵ ክዛረብ ከሎ እንታይ ኢሉ? በቃ ንኡ በቃ ናብቲ ሕንፁፅ ዕላማ ኣቢለ ናብኡ ኣቢለ ኣለኹ። በቃ ንኡ ንምርካብ በቃ ጎይታ ከምዚ ዓይነት ልቢ ዘሎ፣ ዋ፣ ንስኻ ደኣ ተሳሒብካ ኣለኻ፣ ተወሲድካ ኣለኻ ኦልሬዲ፣ ኣምላኽ መስገን። ኣረ ኣይፅበየካን እግዚኣብሔር። ጎይታ ስም ይባረኽ። ስለዚ እንታይ ኢሉ? ደጊም ኣነ ኣይኮንኩን ዝነብር ዘለኹ፣ እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ ምእንታይ እውን ነብሱ ዘሕለፈለይ ወዲ ኣምላኽ እዩ ዝነብር ዘለኹ። ግን ስለዚ እንታይ እዩ ዝብል ዘሎ? ግና ክርስቶስ እዩ ኣባይ ዝነብር ዘሎ እምበር መን ኣይኮነን፣ ኣነ ኣይኮንኩን ዝነብር ዘለኹ። ስለዚ ጳውሎስ ንሱ ኣይኮነን ዝነብር ነይሩ። መን እዩ ዝነብር ነይሩ? ክርስቶስ እዩ ዝነብር ነይሩ። ሓሳባትን ኩሉ እንትን ንመን ሂቡ እዩ ማለት እዩ? እቲ ህይወቱስ ብጠቕላላ ንመን ሂብዎ እዩ? ንክርስቶስ ሂብዎ እዩ። በቃ ስለዚ ኣብ ጳውሎስ ተኸይድካስ ንመን ኢኻ ትርኢ? ክርስቶስ ኢኻ ትርኢ። ኣብቲ ከይድ ከሎስ ንመን እዩ ሽሙ? ንጉስ ኣግሪጳ ድዩ ዝበሃል? እስኪ ብዛዕባኻ ንገረኒ ኢልዎ። ብዛዕባኡ ንግር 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 ምስ ኣበሎስ ኣብ መወዳእታ እንታይ ኢልዎ? ክርስትያን ክትገብረንስ እንታይ ተሪፉካ? ንእሽተይ ተሪፋትካ። ኣረ ብዛዕባይ እኮ እዩ ነይሩ። ብዛዕባኻ ዋላ ይኹን ኣምላኽ ይመስገን። ንስኻስ በቃ እንታይ ኢኻ ተመሊእኻ ዘለኻ? ክርስቶስ። ዋላ ዘረባኻስ እንታይ እዩ? ክርስቶስ እዩ፣ ኣምላኽ ይመስገን። እቲ ታሪኽሲ ናይ ክርስቶስ ታሪኽ እዩ፣ ኣምላኽ ይመስገን። ስለዚስ ንእሽተይ ተሪፋትካ። ጎይታ ስም ይባረኽ። ኣብ ኤርምያስ ምዕራፍ 18 ካብ 3 ስጋብ 6 እንተርኢና፣ ኤርምያስ ምዕራፍ 18 ካብ 3 ስጋብ 6 እንተርኢና፣ ኣብ መጀመርታ ኣብቲ ምዕራፍ ኣብቲ ቁፅሪ 1 እንታይ እዩ ዝብሎ? እግዚኣብሔር ቃለይ ከስምዐካ ኪድ ናብቲ ሰራሕ መሬት ውረድ እዩ ዝብሎ፣ ምሽ ሓቀይ? ድሓር ኣብኡ ከስምዖ ከሎ እንታይ ይብል? ኣብ 3፣ ሽዑ ናብ ቤት ሰራሕ መሬት ወረድኩ፣ እንሆ ኸዓ፣ እንሆ ንሱ ብመዘውር ስርሑ ክሰርሕ ጸንሐ። እቲ ብመሬት ዝሰርሖ ኣቕሓ ኣብ ኢድ ሰራሕ መሬት ምስ ተጸየቀ፣ ከም ብሓድሽ እቲ ሰራሕ መሬት ከምቲ ዝጸየቆ፣ ከምቲ ጽቡቕ ኮይኑ እተረኣዮ ገይሩ ካልእ ኣቕሓ ሰርሖ። ከምዚ ዝብል ቃል እግዚኣብሔር ናባይ መጸ፣ ኣቱም ቤት እስራኤል፣ ኣነ ኸ ንኣኻትኩም ከምቲ ዝሰራሕ መሬት ዝገብሮ ክገብረኩም ዶ ኣይክእልን እየ ኢሉ። ሕጂ እንታይ ኢልዎ እግዚኣብሔር? ኪድ ናብቲ ሰራሕ መሬት ኢልዎ። ሰራሕ መሬት ማለት እንታይ ማለት እዩ? ከም መጀመርታ ዝረኣኹሞ ዕትሮ ድያ፣ ጻሕሊ ድያ፣ ገለምታት ድያ፣ ገለ ዝተፈላለየ ብጭቃ ዝተሰርሐ ነገር ዝሰርሕ ከምኡ ማለት እዩ። ሕጂ ኤርምያስ ኪድ ኢልዎ፣ ኪድ ኣብኡ ቃለይ ከስምዓካ ኢልዎ። ድሓር ናብኡ ምስ ከደ ዝስራሕ መሬት ሲ በቃ ጀበና ድዩ ሰሪሕዋ ነይሩ፣ እዚኣ ባህ የበለትኒ ኢሉ ኣፍሪስ ኣቢሉ ስታይ ሰርሓ ኣብ ኢዱ ሲ እቲ ጭቃስ ከም ዝደለዮ እዩ። በቃ ከም ድሌቱ እዩ ዝገብሮ። ተደልዩ ፍንጃል ይሰርሖ፣ ተደልዩ ጀበና ይሰርሖ፣ ተደልዩ ፃሕሊ ይሰርሖ፣ ከም ድሌቱ ይሰርሖ። ኣብ ኢድ መን እዩ? ኣብ ኢድ ትሰርሕ እዩ። ድሓር እንታይ ኢልዎ? ኣነ ኸ ንህዝበይ እስራኤል ከምኡ ዶ ክገብር ኣይክእልን እየ። እንታይ ይደሊ ማለት እግዚኣብሔር ኣብ ኢዱ ሲ ከም ድሌቱ ክሰርሐካ፣ ከም ድሌቱ ክገብረካ። ተደልዩ ጀበና ድዩ ክሰርሐካ፣ ተደልዩ ገለ ድዩ ክሰርሐካ፣ ከም ድሌቱ ኣቕሓ። ሕጂ ድሓር ሽዑ ኣቕሓ፣ ብዛዕባ ኣቕሓ ተፅኒዕና ኣቕሓ ሲ እዚኣ ሞባይልኩም ኣብ ኢድኩም ዘላ ናይ መን እያ? ናይ መን እያ? እዚኣ ናተይ እያ፣ ሓቀይ? ናትኩም ኣይኮነትን፣ ናተይ እያ እዚኣ። ኣብዚኣ እንተቐሚጠ እያ ኣብያ ትፀንሐኒ፣ ካልእ ሰብ ተዘይወሲድዋ ማለት እዩ። ሓቀይ? ጥቕማ ንመን እዩ? ንኣይ እዩ። ናይ ገዛ ርእሳ ኣይኮነትን እያ። ምናልባት ካብዚኣ ኣነ ሳምሳንግ ሒዘ ዘለኹ፣ ምናልባት ኣይፎን ገለ ዝበለፀት ሒዝኩም ትኾኑ ትኽእሉ። እዚአን ክልቲአን ብሓንሳብ ተቐሚጥካ ኣነ ኣይፎን እየ፣ ኣነ ዝበለፅኩ እየ ገለገለ ትብል ድያ? ኣይትብልን እያ። ክልቲአን ንመን እየን ጥቕመን? ጥቕመን ዋነአን እዩ። ኣብ ገዛኹም ዘሎ ንብረት ኩሉ ብኣቐምጦ ፅቡቅ ጌርኩም ኣቐምጥዎ። ንመን እዩ ጥቕሙ? ንኣኻትኩም እዩ። ሓንቲ ምናልባት ፅቡቅ ፀብሒ ትሰርሐላ ፃሕሊ እንተላ ኮይና፣ እቲ ሓንቲ ከዓ ምናልባት ንኣሽቱ ነገራት ትሰርሐላ ድሕር ኣላ፣ ኣነ እኮ ከምዚ ዝስርሐላ እየ ገለገለ ትብል ድያ? ኣይትሓስቦን ከማን። ጥቕማ ንመን እዩ? ነቲ ዋናኣ ጥራይ። ንወና እያ። ገሊኡ ከዓ ኣብ ኮሞዲኖ ዝቕመጥ ኣሎ። ምሽ ሓቀ? ገለ ዘይትገብሮ ንመልክዕ ኢልካ ጥራይ ተቐምጦ። ኣነ እኮ ገለገለ ይብላ ድየ ንሰንከ? ጥቕመን ንመን እዩ? ኣብ ዘቐመጥካየን ይቕመጣ፣ ኣብ ዝወሰድካየን ይውሰዳ። ንዝተጠቀም ኣብ ኢድካስ ከም ድሌትካ ትገብረን ማለት እዩ። ስለዚ እግዚኣብሔር እንታይ ኢልዎ? ኣነ ከዓ ንህዝበይስ ከምኡ ክገብሩ ይደሊ። ኣብ ኢድካስ በቃ ኣቕሓ ዝኾነ እግዚኣብሔር ከም ድሌቱ ዝጠውዮ፣ ከም ድሌቱ ዝገብሮ፣ ሓሳባቱ ከም ድሌቱ ዝገልፀሉ፣ ንሓሳባቱ ዘፈፅም ከም ድሌቱ እግዚኣብሔር ንኤርምያስ ከምኡ ኢልዎ ማለት እዩ። እግዚኣብሔር ንህዝቡ ከምኡ ክገብሮም ይኽእል እዩ፣ ግን እግዚኣብሔር ፍቓድ ከዓ ይደሊ። ባዕልኻ ፍቓድካ ከተግዝኦ ይደሊ። ፍቓድ እግዚኣብሔር ዓማፂ ኣይኮነን። እግዚኣብሔር ልኡል እዩ፣ ከም ድሌቱ ክገብር ይኽእል እዩ። ግን እቲ ሓፈሻዊ ኣሰራርሓ ናይ እግዚኣብሔር ግና እንታይ? እግዚኣብሔር ፈቲኻ ፍቓድካ እንታይ ትገብሮ? እንካ ይህበካ ኣሎ። ፍቓደይ ግዝኣዮ፣ ፍቓደይ እንካ ኢልካ ባዕልኻ ፈቲኻ ትቦ ይደሊ። ክብሪ ንእግዚኣብሔር ይኹን። ጎይታ ስሙ ይባረኽ። ኣብ ካልኣይ ጢሞቴዎስ ምዕራፍ 2 ካብ 20 ስጋብ 21 ክንርኢ ኢና። ግናኸ ኣብ ዓቢ ቤት ኣብ ዕንጨይቲ መሬት ዝኾነ ኣቑሑ ድማ እምበር፣ ኣቑሑ ወርቅን ብሩርን ጥራይ ኣይኮነን ዝርከብ። ገሊኡ ንኽብረት፣ ገሊኡ ድማ ንውርደት ይኸውን። እምበኣርሲ ሓደ እኳ ርእሱ ካብዚኣቶም እንተ ኣጽረየ፣ ንሱ ኣቕሓ ክብሪ እተቐደሰን ንበዓል ቤት ዝጠቅም ንሰናይ ግብሪ ዝተዳለወ ይኸውን ኢሉ። ስለዚ ኣብ ሓደ ቤት እንታይ ኢሉ? ብዙሕ ዓይነት ኣቕሓ ኣሎ ኢሉ። ገሊኡ ካብ ዕንጨይቲ፣ ካብ መሬት፣ ካብ ወርቂ፣ ካብ ብሩር ዝተሰርሐ ዝተፈላለየ ኣቕሓ ኣሎ። ካብዚኣቶም ርእሱ ዘጽረየ ግና እንታይ ይኸውን ኢሉ? ኣቕሓ ክብሪ። ስለዚ ኣቕሓ ክብሪ ክትከውን ትኽእል ኢኻ። እግዚኣብሔር ዝጥቀመሉ ናይ ክብሪ ኣቕሓ ክትከውን ትኽእል ኢኻ። ከምዚ እቲ ኣቕሓ ንብላ ዘለና ከዓ ንምንታይ እያ እታ ኣቕሓ ምባላ? በቃ እግዚኣብሔር ከም ድሌቱ ዝውንነካ ማለት እዩ። ናቱ ዋንኡ ዝገብረልካ ትኸውን ማለት እዩ። ከም ኣቕሓ፣ በቃ ኣቕሓስ ከም ድሌቱ ንሱ ዝጥቀመልካ ክትከውን ማለት እዩ። እግዚኣብሔር ስሙ ይባረኽ። ስለዚ እንታይ ኢና ንብል ዘለና ኣብዚ? እግዚኣብሔር እንታይ ዝኾነ ሰብ ይደሊ? ከመይ ዓይነት ኣገልጋሊ ይደሊ? ኣቕሓ ዝኾነ ኣገልጋሊ ይደሊ። ስለዚ ከመይ ጌርካ ኢኻ ኣቕሓ ትኸውን? ፎርሙላታት ዲና ክነውፅእ? በቃ እዚኣ ኣነ እዚኣ ምስ ተረዳእትኒ በቃ ጎይታ ኢለ ድሕር ከምዚኣ ኢኻ ትደሊ? እዚኣ በቃ እቲኣ ኣቕሓ ምዃና ኢለ። ኦኬ በል ሕጂ ኣነ ኣቕሓ ኸውን ኢለ እዚ ቅድሚ ኣምላኽ ይዛረበኩም ዘለኹ። በቃ ሸዓ እዚ ዝታት ምስ ተረደአኒ በቃ ጎይታ ኣነ በቃ ኣቕሓ ክኾነልካ ኢለ። ኦኬ ራይ ኢለ ድሓር ኣቕሓ ክኸውን ኢለ ዓመት ሙሉእ ከምዚኣ በቃ ሽዑ ኣቕሓ ዝኾነሉ መንገዲ ከብል ከምዚኣ ክገብር ከምዚኣ ክገብር ከምዚኣ ክገብር ዓመት ሙሉእ ለፊዐ፣ ዓመት ሙሉእ ደኺመ። በቃ እሞ እዚኣ ከመይ እንታይ እያ እቲኣ ፎርሙላ ከመይ እያ ትኸውን? ብጣዕሚ ጨኒቕኒ። ድሓር መወዳእታ ዓመት ከባቢ ምስ ኮነ ጎይታ እዚኣ ኣይትከኣልን እያ፣ እዚኣ ኣይክእላን እየ፣ እዚኣ ኣይትከኣልን እያ፣ ከባድ እያ ኢለዮ ማለት እዩ። ጎይታ ሽዑ በጋጣሚ ክገርመኩም ሓንቲ Absolute Surrender ትብል መፅሓፍ ምናልባት ናይ ኣንድሪ ሙሪ ትበሃል በጋጣሚ እንዳንበብኩ ከለኹስ Absolute Surrender ትብል ነይራ። ኣየንበብኳን እየ ኩላ፣ ግን እግዚኣብሔር በኣስ ብርሃን ገለ ኣቢለ። ሕጂ እቲ ዘድልስ እንታይ ማለት እዩ ዓይነት በቃ ጋና ከየንበብኳ ከለኹ በቃ ሰራንደር ምግባር እዩ ዘድሊ። ዕዮ እግዚኣብሔር ሲ ገለ ከም ጨቆስ እንታይ የገልግሎኒ? እቲ ሰብ የገልግል። ገለ ከም ጨው፣ በቃ እግዚኣብሔር ሲ፣ በቃ ከምኡ ኣይኮነን እዩ ኣምላኽ መስገን። ካባኻ ዝኾነ ነገር ኩሉ ግዜ ንኣኻ እዩ ዘኽብር። ባዕልኻ ድፍኢት ናይ እግዚኣብሔር ዘይብሉ፣ ድፍኢት ናይ መንፈስ ኣምላኽ ዘይብሉ፣ ዓርኮትኮት፣ ጻዕሪ፣ ድፍኢት ገለምታት፣ ጻዕሪ፣ ድኻም እዩ። ሕርጊግ እዩ። ኣብ መወዳእታ ኻ ድሓር ምስ ገበርካ ኢኻ፣ "ኣነ እኮ እየ ገይረዮ፣ ኣነ እኮ ከምዚ ዝገበርኩ" ኢልካ ናባኻ ከም ትጥምት እዩ ዝገብረካ። እግዚኣብሔር ከዓ ከምኡ ኣይደልን እዩ። እግዚኣብሔር ክብሪ ዝወስደሉ ኣይደልን እዩ። ክብሪ ንእግዚኣብሔር ይኹን። ስለዚ ኣነ በቃ እዚ ኩሉ ድሓር ልክዕ ናበይ ዝተመለስ ኮይኑ ተሰሚዕኒ፣ ናብ ሮሜ ምዕራፍ 7 ምሽ ኣሎ። ምግባር እቲ ሰናይ እንታይ ገይርኒ ኣሎ? በቃ እዚ ጽቡቕ ክገብር ይደሊ እዩ። ብዛዕባ ሕግን ሓጢኣትን እንዳተዛረበ ከሎ፣ በቃ ጽቡቕ ምድላይ፣ ምግባር ጽቡቕ ድሌት ኣለኒ እዩ። ግና ኸ በቃ ኣይከኣልኩን። በቃ ኣለኒ ክገብር ይደሊ፣ ግን ከዓ ገለ ዝዋግአኒ ነገር ኣሎ። ኣይከኣልኩን ኢሉ። ድሓር ኣብ፣ ደሓን ሕልፍ ሕልፍ ክንብለን ሞቴን ጥቕሲ ኣብኡ ኣለዋ መስለኒ። ነቲ ዝጸልኦ ገብሮ ኣለኹ እምበር ነቲ ዝደልዮ ኣይኮንኩን ዝገብሮ ዘለኹ። ሮሜ 7:15። እምበኣርሲ ኣነ ሰናይ ክገብር ዝደሊ እቲ እከይ ከም ዝጠብቀኒ ሕጊ ኮይኑ ረኸብክዎ። ድሓር መወዳእታ ኣብቲ 24 እንታይ ይብል? ይዋእ ኣነ ምጉዱር ሰብ ካብዚ ናይ ሞት ስጋስ መን ኮን ከድሕነኒ እዩ። ስለዚ በቃ ንህይወተይ ኣብዚኣ ረኺበ። በቃ ኣነ ድልየት ኣለኒ ንጎይታ በቃ ክኸውን ደልየ፣ ግና ኸ ከቢድኒ፣ ብጣዕሚ ከቢዱ። ድሓር እቲኣ ተድሊ ግና እንታይ እያ? ኣብሶሉት ሰራንደር፣ ንእግዚኣብሔር ሰራንደር ምግባር እዩ ዘድሊ። ኣምላኽ ይመስገን። ስለዚ፣ ስለዚ ከም ዝበልናዮ፣ ብናትካ ሓርኮትኮት ንእግዚኣብሔር ክተኽብሮ ይትኽእል ኢኻ። ብናትካ ሓርኮትኮት፣ ብናትካ ጽቡቕ ድልየት ጥራይ ናይ እግዚኣብሔር ድፍኢት ዘይብሉ፣ ኣቕሓ ክትከውን ኣይትኽእልን ኢኻ። ኣቕሓ ትኾነሉ መንገዲ በቃ ጃስት መበገሲ ነጥብና መን እዩ? እግዚኣብሔር እዩ። ክርስትና ኣብቲ ብክርስቶስ የሱስ ዝተወደአ ስራሕ ኣብኡ ኣቲኻ ምምልላስ እዩ። ባዕልኻ በቃ ኣብኡ፣ ዎችማን ብዛዕባ ኤፌሶን መጽናዕቲ እንታይ ኢሉ ይገልጻ ሲ? ምሽ ሲት ዎክ ስታንድ ትብለላ ትዝክሮ ኢኹም እቲኣ መጽሓፍ። መጀመርታ ክርስትና ኢሉ፣ ኣብቲ ምዕራፍ፣ ቀዳማይ ምዕራፋት ዘሎ እንታይ ዝብል? 1 2 ከባቢ። በቃ ኣብቲ ክርስቶስ የሱስ ዝተወደአ ስራሕ ኣብኡ መጀመርታ ኮፍ ምባል። ድሓር ኢሉ ኣብ ሓንቲ መኪና፣ ምሽ ትኣቱ ኮፍ ትብል፣ እቲኣ መኪና ትኸይድ ትዝውር፣ እስኻ ኣብቲ ውሽጢ ኣለኻ። ሽዑ ብመንፈስ ቅዱስ ምኻድ እዩ፣ ዎክ ምግባር እዩ። ድሓር ከዓ ስታንድ ትገብር። ኣብቲ በቃ ኣብኡ ኣቲኻ ስቲል ኣብቲ ብመንፈስ ኮይንካ፣ ኣብቲ ናይ እግዚኣብሔር ኮይንካ፣ ኣብቲ ስቲል ካብኡ ከይወፅኻ ስታንድ ትገብር። ካባኻ ዝኾነ ነገር የለን ማለት እዩ። ስለዚ ክርስትና ዋላ ዕዮ ይኹን ኩሉ ናይ እግዚኣብሔር ነገር ዝበሃል እግዚኣብሔር ብመንፈሱ እዩ ዝግልገል። ስጋ ድኹም ኢሉ መንፈስ ግና ተዳልዩ ኣሎ። ኣብ ብዙሕ ንረኽቦ ኢና። ብሓቂ ካብ ክእለት ኣይኮነን፣ ብኸምኡ ኣይኮነን። እግዚኣብሔር ብመን እዩ ዝግልገል? ብመንፈሱ እዩ ዝግልገል። ብመንፈሱ እዩ እግዚኣብሔር ዝሕጎስ። እግዚኣብሔር ንኣኻ ክጥቀመልካ ድሕር ደልዩ ሲ መንፈሱ እዩ ብኣኻ ዝሰርሕ። ብመንፈሱ እዩ ሓይሊ ዝህበካ። ካብ መንፈሱ ወፃኢ ሓደ ነገር የብሉን እግዚኣብሔር። ስለዚ ኣቕሓ ካብ ገዛ ርእስኻ ኣይከውን፣ ካብ ምንታይ እዩ ዝኸውን? ካብ መንፈሱ። ኣምላኽ ይመስገን። ገለ ጥቕስታት፣ ሕልፍ ሕልፍ ክንብል ኢና። ሮሜ፣ ኦረዲ ሓሊፍና ኣለና። እዚ ምዕራፍ 7 ዓንቶይ ዝበልናዮ ኣነ ምጉዱር ሰብ መን እዩ ዘብለኒ ምሰለ ኣብ ምዕራፍ 8 ክዛረብ ከሎ፣ ሕጂ ግና ነቶም ብክርስቶስ የሱስ ዘለዉ እንታይ የብሎምን? ኩነኔ የብሎምን። ኣምላኽ ይመስገን። ስለዚ ኣብ መን ክትኣቱ ኣለካ? ብክርስቶስ የሱስ። ኣብኡ እንታይ የብልካን? ኩነኔ የብልካን። እቲ ሕጊ ዋላ እቲ ሕግስ እቶም ብመንፈስ ትመላለሱ እንታይ ይገብር ኢሉ? ኣብኡ ከሎ ባዕሉ ይፍጸም። ንስኻ ከይደለካ ኣለክ ባዕሉ ይፍጸም። ባዕሉ ተፈጻምነት ይረክብ። ንስኻ ምቅላስ የድልየካን። ኣብ መንፈስ ክትመላለስ ከለኻ ሲ እቲ በቃ ባዕሉ ይፍጸም፣ ተፈጻምነት ይረክብ። ካባኻ ኣይኮነን። ስለዚ እቲኣ ፎርሙላ እንታይ እያ? ናብቲ መንፈስ ኣምላኽ ምእታው፣ ምስኡ ምልጋብ፣ ምስኡ ምጽጋዕ፣ ናብኡ ኣእዳውካ ምልዓል እያ እቲኣ ፎርሙላ ማለት እዩ። ክብሪ ንእግዚኣብሔር ይኹን። ኩላትና ከም ንፈልጦ ገለ ከም ጨንቆስ ኢድ ሰብ የገልግሎን ይብለና፣ ምሽ ሓቀይ? ኣብ ካልእ ኸ፣ ንሓይሊ ፈረስ ኣይብህጎን፣ ብኣጋር ሰብ ኣይሕጎስን። እግዚኣብሔር በቶም ዝፈርሕዎ ንጸጉኡ ኸ ዝጽበዩ ይሕጎስ። እግዚኣብሔር በቃ ብሓይሊ ፈረስ እዚ ወይ ድማ ብናትካ ክእለት፣ ብናትካ ጻዕሪ፣ ብናትካ ገለ ኣይኮነን ዝሕጎስ። ብመንዳ? በቶም ዝፈርሕዎን ንመን ከ ዝጽበዩ? ጸጉኡ ኸ ዝጽበዩ ብኦም እዩ ዝሕጎስ። ስለዚ ንእግዚኣብሔር ኣብ ቤት ኣምላኽ ከነገልግል ከለና ካብ መን ናብ መን እዩ? ካብኡ ናብ መን? ናብኡ። ካብኡ ናብኡ። ካብ እግዚኣብሔር ንእግዚኣብሔር። ብኡ ንኡ እዩ ዝኸውን ዘሎ ማለት እዩ። ኣምላኽ ይመስገን። ክብሪ ንእግዚኣብሔር ይኹን። ስለዚ፣ ኣቕሓ ትኾነለን ካብዚ፣ ሰለስተ ነጥብታት ክነጠቓልለን ኢና። ቀዳማይ፣ ኣብ እግዚኣብሔር ዕረፍ። ናይ ገዛ ርእስኻ ሓርኮትኮት ገዲፍካ ኣብ እግዚኣብሔር ዕረፍ። ካልኣይቲ ሙሉእ ብሙሉእ ብእግዚኣብሔር ተማረኽ፣ ኣእዳውካ ኣልዕል። ኣብታ መጀመርታ በቃ ግደፎ፣ በቃ ዝሓልክታት ገለገለ ከምቲ ዝበልና ኣብ እግዚኣብሔር ጥራሕ። እታ ካልኣይቲ ኸዓ በቃ ኣእዳውካ ኣልዕል፣ በቃ ኣነ ኣይክእል፣ ንስኻ ኢኻ ክእለተይ፣ ንስኻ ኢኻ ሓይለይ፣ ንስኻ ኢኻ ብርትዐይ፣ ብኣኻ እየ ዘገልግል፣ ኩሉ ብኣኻ እዩ ኢልካ ኢድካ ናብ ላዕሊ፣ ካባይ ዝኸውን ነገር የለ፣ ኣነ ኣይክእልን እዩ ኢልካ ናብ ላዕሊ ተልዕል ማለት እዩ። ድሓር እቲኣ ሳልሰይቲ ኸዓ በቃ እግዚኣብሔር ልዑል እዩ፣ ምሽ? በቃ ብናቱ ፍቓድ ክገዝኣካ፣ ፍቓድካ ሃቦ። ሳሚት ኣብሎ፣ በቃ ብልዑላውነቱ ንሱ ይግዛእካ፣ ፍቐደሉ። ኣምላኽ ዝተመስገነ ይኹን። እዚአን ኣብ ጴጥሮስ ክንሪኦ ኢና። ናይ ጴጥሮስ ህይወት ከም ኣብነት ወሲድና ንኣ ክንሪኣ ኢና። ብቐዳማይ ስብከት ዝነበረ ትዝክሮ ኢኹም፣ ምሽ ሓቀይ? ሓውና ኣማን ሓቀይ ከብል ከሎ ነዚኣ ተንኪፍዋ ነይሩ፣ ብዙሕ ወሲድለይ ኣሎ። ካብቲ ሓሲበዮ ዝነበርኩ። ኣብዚ ኣብ ጴጥሮስ ኣብቲ ናይ ጌተሰማኔ ዝሓለፈ ንምሃሮ ነርና። ኣብቲ ናይ ጌተሰማኔ ክጽሊ ከሎ ኣብኦ ነብል ነርና። ሕጂ ጴጥሮስ ካብቲ ሽዑ ንሪኦ ዝነበርና እንታይ ነይርዎ? ድሌት ነይርዎ። በቃ ቅንኣት ኣለዎ ንእግዚኣብሔር ንምግልጋል። ንየሱስ ካብ መጠን ንላዕሊ እዩ ዘፍቅሮ። ሓቂ? እዚ ኩሉ ዝብሎ ዝነበረስ ካብ መን ዝተላዕለ? በቃ ካብ ፍቕሪ ንጎይታ ዝተላዕለ። ሓንሳብ ሓንሳብ ብኔጌቲቭ ገለ ዝረአ ኣይኮነ። በቃ ቅንኣት እዩ፣ ንጎይታ ዘለዎ ቅንኣት። ስለዚ ካብቲ ዝገብሮ ዝነበረ ገለ ገለ ክንርኢ፣ ግን እቲ ቅንኣቱ እንታይ እዩ? እቲ መበገሲ ነጥቢ መን እዩ ነይሩ? ካብኡ እዩ ዝብገስ። እቲ ጻዕሩ ካብ ምንታይ እዩ ዝብገስ? ካብ ባዕሉ እዩ ዝብገስ። እቲ መበገሲ ነጥብኻ ኩሉ ግዜ እንታይ፣ መን ክኸውን ኣሎ? እግዚኣብሔር ክኸውን ኣሎ። ስለዚ ንኣብነት ኣብ ማቴዎስ 26:33 እንታይ ይብል? ዋላ ኩላቶም ተኸሓዱኻ ወይ ድማ ዋላ ኩላቶም እንተተዓንቀፉ፣ ብኣኻ ኩላቶም እንተተዓንቀፉ፣ ኣነ ግና እንታይ ክገብር እየ? ኣብታ ናይ ሉቃስ ብፍላይ እንታይ እያ ትብል? ዋላ ሞት ድዩ ዋላ ማእሰርቲ ክስዕበካ ኢሉ። ዋላ ኩላቶም ይብሉኻ፣ ዋላ ሞት እውን ትኾን እንታይ ክገብረካ? ክስዕበካ። እዚ ሕጂ ሰናይ ድሌት እኮ፣ ጽቡቕ ድሌት እኮ። ግን ኣኺዳቶ ድያ? ስጋብ በጽሓቶ? ከይዱ መቸም ሓቦ ገይሩ ከይዱ እኮ። ሕጂ ብዙሕ ግዜ ናይ ጴጥሮስ እንታይ ኢና ንርኢ፣ ምሽ ሓቀይ? ዋ፣ ጴጥሮስ ክሒዱ ገለገለ ኢኻ። እቲኦም ካልኦት እኮ ሃዲሞም እዮም። ንሱ ግና ጽዒሩ ኣምላኽ መስገን፣ ቀጺሉ ኣምላኽ መስገን። ተቢሎም ከሎ፣ ሃዲሞም ከሎ፣ ንሱ ግና ቀጺሉ ኣምላኽ መስገን። ቀጺሉ ናበይ በጺሑ? በቃ ስጋብ እቲኣ ዘብሎ ኣትዩ፣ ኣትዩ፣ ኣትዩ። ግን እቲኣ ፍርሒ ነይራ። እቲኣ ስታይ ነይራ፣ እቲኣ ከምዚኣ፣ ከምዚኣ ነይራ። ኣብኣ ድሓር እቶ ምስ በለ፣ ንስኻ ካብኦም ዲኻ? ኣይኮንኩን። ክራገም ጀምር ይብለና። እታ መበገስኻ ነጥብኻ ድሕር ጌጋ ኮይና፣ ድሌታትካ ዋላ ምስታይ ይኹን፣ ናብ መን እያ ትኸይድ? ናባኻ እያ ትኸውን። እዚ ኩሉ ንሞት ዶ ገለገለ ዝብል ዝነበረ ኣይኮንኩን። እዚ እቲ ሕጂ ኢሞሽን፣ ናይ ድፍኢት ካባኻ ድሕር ኮይኑ፣ ጽቡቕ እዩ እቲ ድፍኢት፣ ግን እቲ መበገሲ ነጥቢ መንፈስ ኣምላኽ ይኹን። Let the Spirit of the Lord work on you. In you ኣምላኽ መስገን። ክብሪ ንእግዚኣብሔር ይኹን። ኣብ ካልእ፣ ኣብ ማቴዎስ 16:22 ድማ እንታይ ይብል? ምኽሪ ኣምላኽ ንምትዕንቓፍ ማለት እዩ። ብዘይ ርድኢት የሱስ ክስቀል እየ ምስ በሎ ስታይሎ፣ ዋ! እንታይ እዩ ዝብል? በይኑ ፈልዩ እዩ እኮ ዝብል። በይኑ ንየሱስ ንዓሞ፣ ንዓ የሱስ እዚኣ ትሓስባ ዘለኻ ሲ፣ ንዓሞ ኢሉስ በይኑ ፈልዩስ እዚኣ፣ ንስኻ ክስቀል፣ ንስኻ የሱስ፣ ንስኻ ክስቀል ይባለካ ኢሉ። ጽቡቕ ምኽሪ እዩ፣ ምሽ ሓቂ? ሕጂ ገሊኡ እኮ ጽቡቕ ምኽሪ እዩ ዝመስል፣ ናይ ሰባት ምኽሪ፣ ናይ ሰባት ጥበብ ጽቡቕ እኮ ዝመስል። እዚ ጽቡቕ ድሌት እዩ። ግን ኩሉ ግዜ ከምኡ ጥራይ ኣይኮነ። ሓንሳብ ሓንሳብ ከዓ እዚስ ካብ ላዕሊ ተዘይኮነ ካልኣይ ዝገልጸልካ የለን እውን ተባሂሉ እዩ። ኣምላኽ መስገን። ግን እቲ መበገሲ ነጥቢ ግን ከምኡ ስለ ዝነበረ እዚ ሓደ ካብቲ ኢሞሽናል ስታይ ነይሩ ማለት እዩ። ካልእ ኣብ እዋን ፋሲጋ የሱስ ክርስቶስ እግሮም ክሓጽቦም ክብል ከሎ እንታይ ኢሉ? ዋ የሱስ ጎይታ፣ ንስኻ ጎይታ ጎይቶት፣ ንስኻ እግረይ ክትሓጽበኒ? ኣይትሓጽበንን ኢኻ። ብፍጹም። ኣብኣ እንታይ እያ ትብል? ንዘለኣለም ኣይትሓጽበኒ ኢኻ ትብል። ንዘለኣለም ንዘለኣለም እንታይ ትገብረኒ ኢኻ? ኣይትሓጽበንን ኢኻ። ድሓር ዋ እሞ ዘይተሓጸበ ደኣ ኣብቲ ኣብ መንግስተይ ግደ ዘይብሉ እዩ። ዋ ኣብዚኣ ድያ? ኣብዚኣ ድሕር ኮይና ደኣ እግረይ ጥራይ ዘይኮነስ ኢደይን ርእሰይን ድማ ሕጸበኒ ኢሉ። ድሓር እንታይ ኢሉ? ድሓን እግሩ ዝተሓጸበስ ኩሉ እንትንኡ ንጹህ እዩ። ኣምላኽ ይመስገን። ጎይታ ስም ይባረኽ። ሕጂ እስታይ እኮ ድሌት ኣሎ፣ ድሌት እኮ እዩ። ክብሪ ንጎይታ እኮ እዩ። ገሊኡ ሓንሳብ ሓንሳብ ሃይማኖተኛ ምዃን ኣይኮነን እኮ እቲ ቁም ነገሩ። ሞር ኦፍ ሪሊጅስ ስለ ዝኾንካ ኣይኮንካን መንፈሳዊ ትኸውን። ሞር ኦፍ ሓሳብ ኣምላኽ ስለ ዝሓዝካ ጥራይ እዩ። ሃሌሉያ። ናይ እግዚኣብሔር ሓሳብ እዩ እምበር፣ በቃ ሃይማኖተኛ ገለ ስታይ ገለ ስለ ከምኡ ኣይኮነን ፎርሙላ። እንታይ ፎርሙላ? ንመንፈስ ኣምላኽ እዩ። ሃሌሉያ። ፎርሙላኻ መንፈስ ኣምላኽ ጥራይ እዩ። ኣምላኽ መስገን። ንሱ እዩ እቲ መምርሒ። ኣምላኽ መስገን። ናትካ ድሌት፣ ናትካ ስካይ ኣበይ ክኣቱ ኣሎ? ኣብቲ ፍቓድ ናይ እግዚኣብሔር ክኣቱ ኣሎ። ኣብቲ ናይ እግዚኣብሔር ድሌት ክኣቱ ኣሎ። ቤት ኣምላኽ ብድሌታት ናይ ሰባት ኣይትምራሕን እያ። ኣምላኽ መስገን። ብጥበብ ብፎርሙላ ገለ ኣይትምራሕን እያ። ብመንፈስ ኣምላኽ እያ ትምራሕ። ኣምላኽ መስገን። እቲ መንፈስ ናብ ዝደለየ ወስዳ። ኣምላኽ መስገን። ሽዑ ኢኻ ዕዉት ትኸውን። እንተዘይኮይኑ፣ ዋ፣ መዓት ፕሮፌሰራት ኣለዉ። ክብሪ ንእግዚኣብሔር ይኹን። ኣብ ዮሃንስ 18:10 ኸዓ እንታይ ኢሉ? ድሓረ፣ ኣብቲ ጌተሰማኔ ኣብኣ ኢና ዘለና። ኣብኣ ድሓር ክሕዝዎ የሱስ መጺኦም። እንድዒ ከመይ ገይሩ ተማሊእዋ እቲኣ ሴፍ ኣይፈለጥኩን። ሰይፊ ሒዙ ነይሩ የሱስ። ድሓር ንየሱስ ሓስክዋ ክብሉ ከሎ፣ ዋ፣ ንየሱስ ኢሉ እቲኣ ሰይፊ ኣውፂኡ ነቲ ባርያ ሊቀ ካህናት ድዩ ዝብል እዝኑ የማነት እዝኑ እንታይ ገበረ ይብሎ? ቆረጸ። ኣምላኽ መስገን። ንመን? ንየሱስ። ንየሱስ እንታይ ክከላኸለሉ ደልዩ? በቃ ብሴፍ ገይሩ ክከላኸለሉ ደልዩ። ና፣ ና፣ ና። እቲኣ መንገዲ ንሳ ኣይኮነትን እያ ኢሉ ኣምላኽ መስገን። ንሱ ኣይኮነን እቲ መንገዲ። ኣብ ፍቓድ ኣምላኽ ምእታው እዩ እቲ መንገዲ። ኣነ ኣብዚ ዘለኹ ፍቓድ ኣምላኽ ንምፍጻም እዩ። ናይ እግዚኣብሔር ፍቓድ ንምፍጻም እዩ ዘለኹ። ከምኡ ዘዝኾን ነይሩ መዓት ትሪልዮን መላእኽቲ መምፅለይ ነይሩ መበለ ነይሩ። እሱ ኣይኮነን እቲ መንገዲ። እቲ መንገዲ ግና ናይ እግዚኣብሔር ሓሳብ ምርዳእ እዩ። ናይ እግዚኣብሔር ምኽሪ ምርዳእ እዩ። ናይ እግዚኣብሔር ፍቓድ እንታይ እዩ ዝደሊ ዘሎ? ናይ እግዚኣብሔር ምኽሪ ኣብቲ በቲ መስቀል ክሕምሽሾ ዝነበረ ነገር ነይሩ። ኣምላኽ ይመስገን። ሓቀይ? ስለዚ ነዚ ምርዳእ የለካ። ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ ብመን ጌርካ? ብመንፈስ ኣምላኽ ጌርካ። ኣምላኽ ዝተመስገነ ይኹን። ስለዚ ካብዚ እንታይ ኢና ንርዳእ? ጴጥሮስ ድሌት ነይርዎ፣ ሰናይ ድሌት ነይርዎ፣ ቅንኣት ነይርዎ። ግን ስጋብ እቲኣ ብመንፈስ ቅዱስ ዝተመልአላ እዋን እንታይ ኣይኮነን ነይሩ? እቲ ንእግዚኣብሔር ከምቲ ድሌቱ ከኽብረሉ ዝደልዮ ዝነበረ ከኽብሮ ኣይከኣለን። ከምቲ ንእግዚኣብሔር ክኾነሉ ዝደልዮ፣ በቃ ብለልካ ገለገለ በቃ ምሽ ትብል፣ ከምኡ ኣይኮነሉ። ኣይ በቃ ድሌት ነይርዎ፣ ጽምኣት ነይርዎ፣ ግን ኣይበለን። ደሓር የሱስ ክርስቶስ ድሕሪ ትንሳኤኡ ሓንቲ ግዜ ረኺባ። ሽዓ እውን፣ ዝሓለፈ እውን፣ ብሓንሳብ ርኢናዮ ነርና ምስ ሓውና ኣማን። ኣብ ዮሃንስ ምዕራፍ 21:18 ክንርኢ ኢና። ዮሃንስ ምዕራፍ 21፣ ሕጂ ኣብዛ እዩ ዘሎ። እተን ዓንተወይ እንታይ ኢልና ነርና? እተን ሰለስተ ነጥቢ ኣይትረስዕወን ኢኹም። እተን ዓንተወይ ኢልና ዝነበርና፣ ኣብ እግዚኣብሔር ዕረፍ፣ ኣእዳውካ ኣልዕል፣ ናይ እግዚኣብሔር ብልዕላውነቱ ገዛእካ። ስለዚ እዚአን ሰለስቲአን ኣብ ህይወት ጴጥሮስ ክፍጸማ ከለዋ ክንርኢ ኢና ማለት እዩ። እቲኣ ጥቕሲ እንታይ እያ ትብል? ንስኻ መጀመርታ ሓላፍነት እዩ ዝህቦ፣ ምሽ ኣብቲ ላዕሊ ሰለስተ ግዜ ተፍቅረኒ ዲኻ ምሽ ይብሎ? ዕያውተይ ኣብልዕ፣ ኣባጊዐይ ሓሉ፣ ኣባጊዐይ ኣብልዕ ኢሉ ተፍቅረኒ ዲኻ ምሽ ይብሎ? ብድሕሪኡ ግን ብምንታይ እዩ ዝኸውን? ብድሕሪ እዚኣ ሓሳብ እዚኣ እያ ትመጽእ። እቲ ሓላፍነት እቲ ብምንታይ ከም ዝኸውን ብድሕሪ እዚኣ እያ ትመጽእ፣ እቲ ሓሳብ ማለት እዩ። ስለዚ ኢሎም፣ ኦኬ፣ እዚ እቲ ሓላፍነት ተዋሂብካ ኣለኻ። ሓንቲ ግን ክነግረካ ኢሎም። ቀደም ንስኻ በጽሒ ከለኻ ባዕልኻ ተዓጢቕካ ናብ ዝደለኻዮ ትኸይድ ነርካ። ስለዚ በጽሒ ነይሩ፣ በጽሒ። በጽሒ ማለት እንታይ ማለት እዩ? ኣብ ገዛ ርእሱ ዝተኣማመን፣ ሓይሊ ኣለኒ ዝብል፣ ይኽእል እየ ዝብል፣ በቃ ከምዚ ጴጥሮስ ብስጋ በጽሒ ስለ ዝነበረ ኣይኮነን ዝዛረቦ ዘሎ። እቲ ናቱ ዝገብሮ ዝነበረ ግና ናይ በጽሒ ዓይነት ኣካይዳ እዩ ዝኸይድ ነይሩ። ናይ በጽሒ በቃ ኣለዎ፣ እቲ ሓይሊ ናይ ገዛ ርእሱ ስታይ ኣይወደአን ነይርዎ፣ በቃ ከምቲ ዝረኣናዮ ማለት እዩ። ስለዚ በጽሒ ከለኻ፣ ስለዚ እንታይ ትገብር ነርካ? እንታይ ትገብር ነርካ? ባዕልኻ መን? ባዕልኻ እንታይ ጌርካ? ተዓጢቕካ። ባዕልኻ ድሕሪ ተዓጢቕካ ናበይ ኢኻ ትኸይድ? ናብ መን? ናብ ዝደለኻዮ፣ ናብ ኣነ ዝደለዮ ኣይኮነን ኢሉ። ስለዚ ባዕልኻ ተተዓጢቕካ ናብ መን ኢኻ ትኸይድ? ናብቲ ንስኻ ዝደለኻዮ ኢኻ ትኸይድ። ንናትካ ፍቓድ ንምፍጻም ኢኻ ትኸይድ። ስለዚ ባዕልኻ በጽሒ ከለኻ ባዕልኻ ተዓጢቕካ ተዓጢቑ እኳ እዩ። ንምንታይ? ገለ ነገር ንክሰርሕ። ተዓጢቑ እኳ እዩ። ንምንታይ? ገለ ነገር ንክፍጽም። ግን እቲ ፍጻመ ግና ናይ መን እዩ? ናይ ገዛ ርእሱ ናቱ ስራሕ እዩ። ናብ ዝደለዮ እዩ ዝኸይድ። ንሱ ይኮነን ኢሉ ሓደ። ስለዚ ካብ ናትካ ጻዕሪ ይኮነን፣ ካባኻ ገለገለ ይኮነን ማለት እዩ ዝብሎ ዘሎ። እታ ካልኣይቲ እንታይ ኢሎ? ምስ ኣረካ ግና፣ ስለዚ ምስ ኣረካ ግና፣ ተኣሪካ እንታይ ኢኻ ትብል? ዋ፣ ኣይክእልን እየ ትብል። ኣሪካ እንዲኻ። ደገፍ ትደሊ፣ ሓገዝ ትደሊ። ሓቀይ? ከምኡ እንዲ እቲ ኔቸር ዝምህረና። ምስ ኣረካ ግና፣ እንታይ ኢኻ ክትገብር ሽዑ ኢሎ? ኣእዳውካ ከተልዕል ኢኻ። ኣእዳውካ ምልዓል እንታይ ማለት እዩ? ናይ ምንታይ ምልክት እዩ? በቃ ኣይክእልን እየ። ኣይክእልን እየ። ኣነ ካብ ገዛ ርእሰይ ክገብሮ ኣይክእልን እየ። I can't by myself. ኣይክእልን እየ ትብል ኢሎ። ኣእዳውካ ከም እተልዕል እሞ ሽዑ እንታይ ክገብረልካ? ኣእዳውካ ምስ ኣልዓልካ ሽዑ እንታይ ይመጽእ? ካልእ ዘዕጥቕ ይመጽእ። ኣምላኽ ይመስገን። ኣእዳውካ ከም ተልዕል እሞ እንታይ ዝብል ሽዑ? ካልእ እንታይ ከም ዝገብረካ? ከም ዘዕጥቐካ። ስለዚ ካልእ ክትዕጠቕ ተደሊኻ ኣእዳውካ ልዕል ናብ እግዚኣብሔር። ንሱ ኩሉ እንትናኻ ይግዛእ እዩ። ንሱ ኩሉ ግዜ ኩሉ እንትናኻ ይቆጻጸር። ንሱ ይዕጥቐካ ባዕሉ። ድሓር ንሱ ተዕጢቑካ ሽዑ እንታይ እያ ትብል? ከም ዘዕጠቐካ ናብ መን ከም ዘወስደካ? ናብ ዝደለኻዮ ድዩ? ናብ መን እዩ ዘወስደካ? ብሓንሳብ ኣለና። ናብ መን እዩ ዘወስደካ? ናብ ዘይደለኻዮ። በቃ ናብ መን ዳ? ናብቲ ንሱ ዝደለዮ። ኣምላኽ ይመስገን። ባዕሉ ዕጢቑ ናብ ዝደለዮ ዘወስደካ። ንሱ ተዕጢቑካ ናብ ዝደለዮ ዘወስደካ። ባዕሉ ዶ ይዕጥቐካ? ኣንታ ባዕሉ ዶ ይዕጥቐና? ንሱ ይዕጥቐካ። ኣምላኽ ይመስገን። በቃ እግዚኣብሔር ኣታ ካብኡ እዩ እግዚኣብሔር። ገለ ከም ጨቆ ገለ፣ ኣረ እግዚኣብሔር ባዕሉ እዩ፣ ባዕሉ እዩ ብኣኻ ዝሰርሕ። ባዕሉ እቲ ኣባኻ ጽቡቕ ነገር ዝጀመርስ ባዕሉ እዩ ዝፍጽሞ። ኣምላኽ ይመስገን። ናትካ ሓርኮትኮት፣ ናትካ ስታይ፣ ከም ዝበልናዮ ድፍኢት ናይ መንፈስ ኣምላኽ ክህሉ ኣሎ። ምርሒት ካብኡ ደለ። ናትካ ኤክስፔሪንስ፣ ናትካ ተመክሮ፣ ገለመለታት፣ ገለገለ ኣይሰርሕን እዩ። ክሰርሕ ድሕር ኮይኑ፣ ብምንታይ ክኸውን ክህሉ ኣሎ? ስቲል እቲ ምንጪ ናይቲ ኤክስፔሪንስ ዝሃበካ መንፈስ ኩሉ ግዜ ክህሉ ኣሎ። መንፈስ እዩ ያው ዝገብር። መንፈስ እዩ ዘዐውተካ። ኣምላኽ ይመስገን። ኣምላኽ ዝተመስገነ ይኹን። ስለዚ እንታይ ኢልዎ ብድሕሪኡ? ብሓቂ፣ ብሓቂ ይብለካ ኣሎ። በቃ ትሪኦ፣ this is፣ በቃ እዚ እቲ ሓቂ። በቃ እዚ ሓቂ፣ እዚ እቲ ሓቂ። ክብሪ ንእግዚኣብሔር ይኹን። ስለዚ ርኢናየን ነርና፣ ናይ መወዳእታ ነጥቢ እዚአን እየን። ባዕልኻ ተዓጢቕካ ናብ ዝደለኻዮ ምኻድ፣ ከምዚ ሕጂ ዝበልናዮ፣ ኣእዳውካ ከተልዕል ኣይክእልን ኢልካ እግዚኣብሔር ደገፍ ምድላይ የመልክት። ካልእ ከም ዘዕጠቐካ ናብ ዝደለኻዮ ከም ዝወስደካ እግዚኣብሔር ብልዕላውነቱ ብፍቓዱ ገዚኡ ናብ ዝደለዮ ከም ዝደለዮ ዝዝውሮ ሙሉእ ብመንፈስ ምምራሕ የመልክት። ስለዚ ጴጥሮስ በጽሒ ክብሎ ከሎ ኸዓ ብስጋ በጽሒ ስለ ዝነበረ ዘይኮነስ፣ እቲ ዝገብሮ ዝነበረ ኣክሽን ወይ ድማ እቲ ዝነብሮ ዝነበረ ናይ በጽሒ ስለ ዝነበረ እዩ ከምኡ ዝብሎ ማለት እዩ። ክብሪ ንእግዚኣብሔር ይኹን። ድሓር ግና መንፈስ ኣምላኽ ምስ ወረደ፣ ምሽ ሓቀይ? መንፈስ ኣምላኽ ምስ ወረደ ግና ጴጥሮስ ተለዊጡ። ኣምላኽ ይመስገን። እንታይ ክብል ጀሚሩ? ኣብቲ ምዕራፍ 2 እቲ ንስኻትኩም ዝሰቐልኩሞ ክብሎም ጀሚሩ። ኣምላኽ ይመስገን። ኣብታ ቀዳመይቲ ስብከቱ ከዓ ክንደይ ናብ ጎይታ መፂኦም። ክብሪ ንእግዚኣብሔር ይኹን። ተለዊጡ። መንፈስ ኣምላኽ እቲ ዝልውጥ። ኣምላኽ ይመስገን። ድሕሪ መወዳእታ ክመውት ከሎ ከዓ እንታይ ኢሉ? ኣነ ከም ጎይታይ ተሰቒለ በቲ ኢየሱስ ክርስቶስ ዝተሰቐለሉ ብኸምኡ ክነብር ክመውት ፍቓደኛ ኣይኮንኩ። እንታይ ደኣ? ገልቢጥኩም ስቐሉኒ ኢሎም። ንክርስቶስ እንታይ ኮይኑ ሓሊፉ? መስዋእቲ ኮይኑ ሓሊፉ ማለት እዩ። በቃ ንህይወቱስ ኣብቲ መጀመርታ ርኢናዮ ንሞት ፈሪሑ እዩ። ሓቀይ? በቃ ኣይፈልጦን እየ ገለ ዝብል ዝነበረ ስታይ ንመን ፈሪሑ እዩ? ንሞት ፈሪሑ እዩ። ኣብዚ ግና ኣነስ ክመውት ድሕር ኮይነስ ዋላ ከምዚ እውን ብቑዕ ኣይኮንኩን። ገልቢጥኩም ናብዚ ንታሕቲ ገጽኩም እቲ መስቀል ከምኡ ጌርኩም ስቐሉኒ ኢሎም። ብኸምኡ ሓሊፉ። ክብሪ ንእግዚኣብሔር ይኹን። እግዚኣብሔር ሰናይ እዩ። ኣሜን። ስለዚ ሓሳብና ንምጥቕላል እግዚኣብሔር እንታይ ይደሊ? ኣቕሓ ዝኾንዎ እዩ ዝደሊ። ኣቕሓ ምዃን ማለት ከዓ እንታይ ማለት እዩ? እግዚኣብሔር ናቱ ፍቓድ፣ ፍቓድካ ገዚኡ ባዕሉ ከም ፍቓዱ ክመርሐካ ከሎ ማለት እዩ። ኣብ ፍቓድ እግዚኣብሔር ሙሉእ ብሙሉእ ክትኣቱ ከለኻ ኢልና ኣለና። እዚ ዘኽእለካ ካብ ብመን እዩ? ካብኡ እዩ፣ ካብኡ ንኡን ኢልና ኣለና ማለት እዩ። ክብሪ ንእግዚኣብሔር ይኹን። ስለዚ በዚኣ ክንውድእ ኢና። ሓንቲ ናይ መወዳእታ ጥቕስቲ ዓንተወይ ዝረኣናያ ኣብ ኢሳያስ ምዕራፍ 6 ዘላ እንታይ እያ ትብል? እንታይ እያ ትብል? ንመንከ ክልእኽ፣ መንከ ከደልና እዩ ዝብል ድምፂ ካብ እግዚኣብሔር ሰማዕኩ፣ ኣነ ይኸውን እኔኹ በልኩ። ክብሪ ንእግዚኣብሔር ይኹን። ስለዚ ኣሕዋተይ እግዚኣብሔር ኣብዚ ሰባት ኣለኹም፣ ኣምላኽ ይመስገን። ኣለኹ ዶ ዝበሎ ከምዚ ኢሳያስ ዝበሎ ኣብዚ ላስ ቬጋስ ሲ ገንዘብ ክትእክብ ጥራይ ኣይኮነን እግዚኣብሔር ኣቐሚጡካ ዘሎ። ሓቀ እግዚኣብሔር ንዕዮ ይደልየካ እዩ ማለት እዩ። በቃ እግዚኣብሔር ካልእ ስፔሻል ክትኮነሉ ኣይኮነን ዝደልየካ። Just as you are። ከምቲ ዘለኻዮ፣ ከምቲ ዘለኻ እግዚኣብሔር ይፈልጠካ እዩ። ከምቲ ዘለኻ እግዚኣብሔር ክጥቀመልካ ይኽእል እዩ። ጥራይ ንስኻ ፍቓድካ ሃቦ። ጥራይ ናብኡ ተወከል፣ ናብኡ ጠምት። ኣነ ኣለኹልካ በሎ። በቃ ህይወተይስ በቃ ኤቭሪቲንግ ንኣኻ ሂበ ኣለኹ። ቀዳምነተይ ንስኻ ኢኻ በሎ። ክብሪ ንእግዚኣብሔር ይኹን። ኣሜን ዶ? እስኪ ክንጽሊ ኢና ተሲእና። ጎይታ ስም ይባረኽ። ምናልባት ግዜ ተወሲደ ሶሪ። ሃሌሉያ። እግዚኣብሔር ሰናይ እዩ። ኣሜን። እስኪ ናይ እግዚኣብሔር መንፈስ ኣብ ማእኸልና ኣሎ። ጎይታ ስም ይባረኽ። ሃሌሉያ። ለማዓንቲ እግዚኣብሔር ብዝተፈላለየ መንገዲ ገይሩ ክዛረበና ጸኒሑ። ሃሌሉያ። እስኪ ይኣምነካ ትብል መዝሙር ምናልባት ድሕር ስታይ ጥራይ እናበልና ከለና እስኪ ኣሕዋተይ እግዚኣብሔር ሰናይ እዩ። ኣሜን። እግዚኣብሔር ሰናይ እዩ። እግዚኣብሔር ነታ ትደልዮ ነፍሲ ሰናይ እዩ። ለማዓንቲ እግዚኣብሔር ንብዙሓት ዝተዛረበኩም ከም ዘሎ ርግጸኛ እየ። በቃ እግዚኣብሔር ብኣኻትኩም ክሰርሕ ስለ ዝደለየ ማለት እዩ። እግዚኣብሔር ሰናይ እዩ። እግዚኣብሔር ሓንቲ ካባኻትኩም ዝደልያሲ ናትኩም ብዙሕ ጻዕሪ ኣይኮነን፣ ናትኩም ብዙሕ ገልጠምጠም ኣይኮነን። እግዚኣብሔር ዝደልያ ኢድካ ናብኡ ኣልዕል። ኢድካ ናብ እግዚኣብሔር ክተልዕል ይደልየካ። ሃሌሉያ። ቀደም ዝጸዓርካዮ ዝጎየኻዮ ገዛ ርእስኻ ተዓጢቕካ ዝኣኸልካዮ ዝኸድካዮ ይኣኽለካ መንገድኻ። ሃሌሉያ። ሕጂ ግና ተመለስ ናብ እግዚኣብሔር። ሕጂ ግና ነገራትካ ናብ እግዚኣብሔር ሃቦ። ሃሌሉያ። ኣታ እግዚኣብሔር ንሱ ዘለኣለማዊ እዩ። ሃሌሉያ። ኣብ ዘመናት እግዚኣብሔር ሰባት ኣለዎ። ሃሌሉያ። ንገዛ ርእሱ ብዘይ ምስክር ገዲፉ ይፈልጥን እዩ። ሃሌሉያ። እስኪ ንእግዚኣብሔር ብልብኹም ተዛረቡ። ፍቓድካ ይግዛእኒ፣ ኣእዳወይ የልዕል ኣለኹ፣ ብኣኻ ይማረኽ ኣለኹ፣ ምኽርኻን ሓሳብካን ኣባይ ይፈጸም። ሃሌሉያ። ይኣምነካ፣ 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 ይኣምነካ። ሃሌሉያ። ይኣምነካ የሱስ፣ ይኣምነካ፣ ይኣምነካ። እስከ ኣእዳውና ልዕሊ ኣሕዋተይ። ጎይታ መንፈስ ኣምላኽ ይሓልፍ ኣሎ። ኣምላኽ ይመስገን። ሃሎ ናይ እግዚኣብሔር መንፈስ። The spirit of source. The spirit of the Lord. እስኪ ለማዓንቲ ይሕለፈኩም። ሃሌሉያ። ለማዓንቲ እግዚኣብሔር የዕጥቐካ። ሃሌሉያ። ለማዓንቲ ባዕሉ እስኪ የዕጥቐካ። ሃሌሉያ። ይኣምነካ፣ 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 ይኣምነካ። ኣልዓዛር እኳ ተንሲኡ ህይወት ዘሪእካ፣ ህይወት ዘሪእካ፣ ማህፀን ሳራ እኳ ከፊትካ። ኣጆና፣ ኣጆኹም ኣሕዋተይ። እግዚኣብሔር የዕጥቐኩም ኣሕዋተይ። ሃሌሉያ። ለማዓንቲ እግዚኣብሔር ይሓልፈሉ ኣሕዋተይ። ናይ እግዚኣብሔር መንፈስ ሌት በቃ ፍቐዱሉ ኣሕዋተይ። ንሱ ባዕሉ እዩ ዘዕጥቕ። ሃሌሉያ። ህይወት ዘሪእካ፣ ማህፀን ሳራ እኳ ከፊትካ፣ ታሪኽ ለዊጥካ፣ ታሪኽ ለዊጥካ፣ ኣምነካ ይኣምነካ፣ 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 ኣምነካ ይኣምነካ፣ ይኣምነካ፣ ቅዱስ ጎይታ በጌታ በኢየሱስ ስም ነመስግነካ ኣለኹ እግዚኣብሔር። በጌታ በኢየሱስ ስም እግዚኣብሔር በዚ ሰዓት ይጽሊ ኣለኹ እግዚኣብሔር። ኣቦ ንህዝብኻ ምኽሪ ስለ ዘለካ፣ ሓሳብ ስለ ዘለካ፣ ንህዝብኻ ስለ ዝሓረኻዮ፣ ስለ ዝቐደስካዮ እግዚኣብሔር ንባርኸካ ኣለኹ። በጌታ በኢየሱስ ስም በዚ መዓልቲ እዚ እግዚኣብሔር ንህዝብኻ ተዕጥቕ እጽሊ ኣለኹ። In the name of Jesus I pray. ኣቦ በኢየሱስ ስም ባዕሎም ተዓጢቖም ዝጎይዎ ዘመናት ይእከል። ዝደኸምዎ ድኻማት ይእከል እግዚኣብሔር። ኣብቲ ቅንኣቶም ንስኻ ፍቓድካ ይሃልዎ እግዚኣብሔር። ብፍቓድካ ምርሓዮም እግዚኣብሔር። ብፍቓድካ ሳግሮም እግዚኣብሔር። ብፍቓድካ እግዚኣብሔር ንምድሪ ምልእዋ። ኣቦ በጌታ በኢየሱስ ስም ከምኡ ስለ ትገብር የመስግነካ ኣለኹ። በኢየሱስ ስም ኣሜን። ሃሌሉያ። እስከ 2 minutes። ሃሌሉያ። ኣምነካ ኢየሱሰይ ይኣምነካ።